ስምካ ይኽበር እግዚኣብሔር። ሃሌሉያ፣ ብስም የሱስ ክርስቶስ ጉባኤና ክንጅምር ኢና። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃሌሉያ። ንእግዚኣብሔር ምምላኽ ክንደይ ሰናይ እዩ። ንኣምላኽ ምውዳስ ክንደይ ሰናይ እዩ። ሃሌሉያ። ኣዝዩ ግሩም ዕጻ እዩ። እግዚኣብሔር ይመስገን። ንኣምላኽና ምውዳስ ክንደይ ግሩም እዩ ኣሕዋተይ። ሃሌሉያ። ዓቢ ነገር እዩ። እግዚኣብሔር ይመስገን። ንጎይታ ክብሪ እናሃብና እስከ ሃሌሉያ ንጎይታ ንባርኮ። ሃሌሉያ። ሃሌሉያ። ተመስገን እግዚኣብሔር። ሃሌሉያ ተመስገን። እዚ ዕድል እዚ ሂብካና ኢኻ እሞ ጎይታ ንባርኸካ ኣለና። ወእግዚኣብሔር እዚ ግሩም ዕጫ በጺሕና እዩ። ወእግዚኣብሔር መወዳድርቲ ዘይብሉ እሞ ነመስግነካ ኣለና። ሃሌሉያ። ኣብ ዘለናዮ ኩሉ ኮይንና ወእግዚኣብሔር ንኽብርኻ ወእግዚኣብሔር ንሰግድ ኣለና። ሃሌሉያ። ኣምላኽና ሰናይ ኢኻ። ሃሌሉያ። ሰናይ ድማ ትገብር ኣለኻ እግዚኣብሔር፣ ንወድሰካ ኣለና። ዓቢ ንጉስ ኢኻ እግዚኣብሔር። ሃሌሉያ። ከማኻ ዝበለ የለን እሞ ኣቦ ንዓኻ ንሰግድ ኣለና። ሃሌሉያ። በዛ ምሸት እዚኣ ወእግዚኣብሔር ናባኻ ናብ መቕደስካ ኣቢልና ወእግዚኣብሔር ኣምላኽ ንውድስ ኣለና። ሃሌሉያ ተመስገን። የሱስ ጎይታ ኢኻ፣ የሱስ ጎይታ ኢኻ ኣብ ልዕሊ ኩሉ። ሃሌሉያ። የሱስ ጎይታ ኢኻ ኣብ ነገራትና፣ የሱስ ጎይታ ኢኻ ኣብ ምእታውና ምውጻእና፣ የሱስ ጎይታ ኢኻ ኣብ ንገብሮ ዘበለ ኩሉ። የሱስ፣ የሱስ፣ የሱስ ጎይታ ኢኻ። የሱስ ጎይታ ኢኻ። ኣሜን። ሃሌሉያ፣ ሃሌሉያ። ክብሪ ክትወስድ ብቑዕ ዝኾንካ ጎይታ ነመስግነካ ኣለና። ሃሌሉያ፣ ሃሌሉያ። ንውድሰካ ኣለና እግዚኣብሔር። ማሕደራትካ ዓቢ እዩ እግዚኣብሔር። ሰናይ ትገብር ዘለኻ ጎይታ ክብሪ ንውድሰካ ኣለና። ብየሱስ ክርስቶስ ስም ጉባኤና ኩሉ ንስኻ ክትሓልፎ እግዚኣብሔር ንጸሊ ኣለና። ብየሱስ ክርስቶስ ስም እግዚኣብሔር ንነፍሲ ወከፍና ክትንክፍ ብመንፈስካ ክትበጽሓና እግዚኣብሔር ኣምላኽ ይጸሊ ኣለኹ። ከተጸናንዓና ንጸሊ ኣለና እግዚኣብሔር። ብየሱስ ክርስቶስ ስም ኩሉ ናይ ጸልማት ሓይሊ ዘበለ ንኣስሮ ኣለና። ሃሌሉያ፣ ሃሌሉያ። እግዚኣብሔር ንኸሰስትና ኩሎም ዘሕፈርካዎ እግዚኣብሔር። ንኸሰስትና ወእግዚኣብሔር ንኹሎም ዘሕፈርካ ንስኻ ኢኻ ህያው እግዚኣብሔር። ነመስግነካ ኣለና ወእግዚኣብሔር ኣምላኽ፣ ትብዓትና ንስኻ ኢኻ ጎይታ የሱስ። ሓይልና ንስኻ ኢኻ ጎይታ የሱስ። ብሽም የሱስ ክርስቶስ ልዕል ነብለካ ኣለና ናይ እስራኤል ቅዱስ እግዚኣብሔር። ሃሌሉያ፣ ተመስገን እግዚኣብሔር። እዚ ጉባኤ እዚ ንስኻ ክትሓልፎ፣ ብመንፈስካ ክትድህስሰና፣ ሕማም ዘበለ ክረግፍ እግዚኣብሔር፣ ድኻም ዘበለ ክረግፍ፣ ጭንቀት ዘበለ ክረግፍ ብየሱስ ክርስቶስ ስም ይጸሊ ኣለኹ። ብየሱስ ክርስቶስ ስም ድንዛዜ ዘበለ ክረግፍ ይጸሊ ኣለኹ። እግዚኣብሔር ንስኻ ህያው ኣምላኽ ኢኻ እሞ እግዚኣብሔር ኣምላኽ ነመስግነካ ኣለና። ኣብ ማእኸልና ተመላለስ ናይ ይሁዳ ኣንበሳ። ብመንፈስካ ተመላለስ ኣብ ማእኸልና። ሃሌሉያ። ብጽሓና ናይ እስራኤል ቅዱስ እግዚኣብሔር። ብጽሓና ኤልሻዳይ እግዚኣብሔር። ሃሌሉያ። ኣሜን፣ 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 ኣሜን። ሃሌሉያ፣ ሰናይ ኢኻ፣ ሰናይ ትገብር ኣለኻ። የሱስ ሰናይ ትገብር ኣለኻ። ኣሜን፣ ኣሜን። ሃሌሉያ፣ ንጉስና ኢኻ ወእግዚኣብሔር፣ ሓይልና ኢኻ እግዚኣብሔር። ሃሌሉያ። ናባኻ ናብ ኣጸድካ ኣቢልና ንውድስ ኣለና በዛ ረፍዲ እዚኣ፣ በዛ መዓልቲ እዚኣ እግዚኣብሔር ኣምላኽ። ብየሱስ ክርስቶስ ስም፣ ሃሌሉያ። ቦታን ግዜን ሰዓትን ዘይውስነካ፣ ዘይድርተካ እግዚኣብሔር። ወእግዚኣብሔር ኣምላኽ ነፍሲ ወከፍ፣ ወእግዚኣብሔር ኣምላኽ ኣብ ርሑቕ ኮይኑ እውን ዝከታተል፣ ወእግዚኣብሔር ኣብ ዘለዉ ብሽም የሱስ ክርስቶስ ምትንካፍ ክኾነልና ንጸሊ ኣለና። ምትንካፍ ክኾነልና ንጸሊ ኣለና እግዚኣብሔር። ምብጻሕ ክኾነልና ንጸሊ ኣለና እግዚኣብሔር። ናይ ለውጢ ምሸት ክኾነልና ንጸሊ ኣለና እግዚኣብሔር። ብየሱስ ክርስቶስ ብቓልካ ልኢኽካ ከተሕውየና ንጽሊ። ብመዛሙራትካ ወእግዚኣብሔር ልኢኽካ ክትፍውሰና ንጽሊ። ተጸናንዓና ንጽሊ እግዚኣብሔር ብሽም የሱስ። ሃሌሉያ። ክብሪ ንዓኻ እግዚኣብሔር። ክብሪ ንዓኻ ናይ እስራኤል ቅዱስ እግዚኣብሔር። ሃሌሉያ። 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 የሱስ ክርስቶስ ጎይታ እዩ። ሃሌሉያ። ቃል ኣምላኽ ከነንብብ ኢና። እግዚኣብሔር ይመስገን። ሃሌሉያ። ኣብ መዝሙረ ዳዊት 92 ዘሎ ከነንብብ ኢና። እግዚኣብሔር ይመስገን። ካብ ቁጽሪ 1 ዘሎ እንታይ ዝብል? እግዚኣብሔር ይመስገን። ኣንታ ልዑል፣ ንግሆ ሳህልኻ፣ ለይቲ እውን እምነትካ ምውራይ፣ 10 ኣውታር ብዘለዎ በገና፣ ብጭራን ብምውቃዕ መሰንቆን ንእግዚኣብሔር ምምስጋን፣ ንስምካ ምዝማር ሰናይ እዩ ኢሉ። እግዚኣብሔር ይመስገን። ኣንታ ልዑል፣ ንግሆ ሳህልኻ፣ ለይቲ ድማ እምነትካ ምውራይ፣ 10 ኣውታር ብዘለዎ በገና፣ ብጭራን ብምውቃዕ መሰንቆን ንእግዚኣብሔር ምምስጋን፣ ንስምካ ምዝማር ሰናይ እዩ። ወእግዚኣብሔር፣ ብግብርታትካ ኣሐጒስካኒ ኢኻ እሞ፣ ብዛዕባ ተግባር ኣእዳውካ እልል ክብል እየ ኢሉ። ሃሌሉያ። ወእግዚኣብሔር፣ ብግብርታትካ ኣሐጒስካኒ ኢኻ እሞ፣ ብዛዕባ ተግባር ኣእዳውካ እልል እብል ኣለኹ። ጎይታ፣ ወጎይታ፣ ግብርኻ ከመይ ዓብዪ እዩ፣ ሓሳብካ ኣዝዩ ዓሚቕ እዩ። ሃሌሉያ፣ ሃሌሉያ፣ ሃሌሉያ። ደጊመ ከንብቦ ባህ ይብለኒ። ኣንታ ልዑል፣ ንግሆ ሳህልኻ፣ እናስተንተና እግዚኣብሔር ይመስገን። ንግሆ ሳህሊ እግዚኣብሔር፣ ለይቲ ድማ እምነትካ ምውራይ፣ 10 ኣውታር ብዘለዎ በገና፣ ብጭራን ብምውቃዕ መሰንቆን ንእግዚኣብሔር ምምስጋን፣ ንስምካ ምዝማርን ሰናይ እዩ ኢሉ። ሃሌሉያ። ወእግዚኣብሔር፣ ብግብርታትካ ኣሐጒስካኒ ኢኻ እሞ፣ ብዛዕባ ተግባር ኣእዳውካ እልል ክብል እየ። ወጎይታይ፣ ግብርኻ ከመይ ዓብዪ እዩ፣ ሓሳብካ ኣዝዩ ዓሚቕ ኢሉ። ሃሌሉያ። ወጎይታይ፣ ሃሌሉያ፣ ግብርኻ ከመይ ዓብዪ እዩ፣ ሓሳብካ ኣዝዩ ዓሚቕ ኢሉ። እግዚኣብሔር ይመስገን። ሃሌሉያ። ሓሳብ ኣምላኽ ኣዝዩ ዓሚቕ እዩ። ሃሌሉያ። ሓሳብ እግዚኣብሔር፣ ሃሌሉያ፣ ፍሉይ እዩ። እግዚኣብሔር ይመስገን። ብግብርታቱ ዘሐጉሰና እግዚኣብሔር ንሱ ህያው እዩ። እግዚኣብሔር ይመስገን። ብሰናያቱ ዘጽግበና እግዚኣብሔር፣ ሃሌሉያ፣ ንሱ ንጉስና እዩ። እግዚኣብሔር ይመስገን። ኣምላኽና ዓብዪ እዩ። እግዚኣብሔር ይባረኽ። ሃሌሉያ። ከምዚ ዝበለ ኣምላኽ እዩ ዘለና። እግዚኣብሔር ይመስገን። ከምቶም ኣማልኽቲ ኣህዛብ ኣይኮነን ኣምላኽና፣ ፍሉይ እዩ። እግዚኣብሔር ይመስገን። ሽሙ ይባረኽ እግዚኣብሔር። ሃሌሉያ። ጎይታ ይባረኽ። ሃሌሉያ። ንጎይታ ክንውድሶ ኢና። እግዚኣብሔር ይመስገን። ሃሌሉያ። ክንእውጅ ኢና። እግዚኣብሔር ይመስገን። ሃሌሉያ። ብነገራት እንተሓለፍና፣ ሃሌሉያ፣ ብዙሕ ነገራት እኳ እንተሎ፣ እግዚኣብሔር ግን ህያው እዩ። እግዚኣብሔር ይመስገን። ኣብ ምእታውና ምውፃእና ህያው እዩ። እግዚኣብሔር ይመስገን። ሃሌሉያ። ነዚ እንዳስተንተና ንጎይታ ክብሪ ክንህቦ ኢና። እግዚኣብሔር ይመስገን። ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንዓኻ ይኹን እግዚኣብሔር። ሃሌሉያ። ነመስግነካ ኣለና ኣቦ፣ ስለቲ ዘይውዳእ ምሕረትካ ተመስገን እግዚኣብሔር። ሃሌሉያ፣ ሃሌሉያ። ኣይናወጽን እየ ዓይነይ ብዝርእዮ፣ ኣይናወጽን እየ እዝነይ ብዝሰምዖ። ኣምላኸይ ልዕሊ ኩነታት እዩ። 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 ካብ ትንፋሰይ ዝቐርብ ቀረባ ፍትወይ፣ ካባይ ዘይፍለ የሱስ ኣሎ ምሳይ። ካብ ትንፋሰይ ዝቐርብ ቀረባ ፍትወይ፣ ካባይ ዘይፍለ የሱስ ኣሎ ምሳይ። ሃሌሉያ። ካብ ትንፋሰይ ዝቐርብ ቀረባ ፍትወይ፣ ካባይ ዘይፍለ የሱስ ኣሎ ምሳይ። ስለዚ ኣይናወጽን፣ ስለዚ፣ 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 ስለዚ ኣይናወጽን፣ ስለዚ። ኣዒንቲ እግዚኣብሔር ናባይ ይጥምታ፣ ኣእዛኑ ኣምላኸይ ንድምፀይ ይሰምዓ። ኣዒንቲ እግዚኣብሔር ናባይ ይጥምታ፣ ኣእዛኑ ኣምላኸይ ንድምፀይ ይሰምዓ። ግዲ ኣለዎ ስለይ እግዚኣብሔር፣ ግዲ ኣለዎ ስለይ እግዚኣብሔር፣ ግዲ ኣለዎ ስለይ እግዚኣብሔር፣ ግዲ ኣለዎ ስለይ እግዚኣብሔር። ስለዚ ኣይናወጽን፣ ስለዚ፣ ስለዚ ኣይናወጽን፣ ስለዚ፣ ስለዚ ኣይናወጽን፣ ስለዚ፣ ስለዚ ኣይናወጽን፣ ስለዚ። እዩ። ኣምላኸይ ልዕሊ ኩነታት እዩ። ኣምላኸይ ልዕሊ ኩነታት እዩ። ኣምላኸይ ልዕሊ ኩነታት እዩ። ኣይናወጽን እየ ዓይነይ ብዝርእዮ፣ ኣይናወጽን እየ እዝነይ ብዝሰምዖ። ኣምላኸይ ልዕሊ ኩነታት እዩ። ኣምላኸይ ልዕሊ ኩነታት እዩ። ኣምላኸይ ልዕሊ ኩነታት እዩ። ኣምላኸይ ልዕሊ ኩነታት እዩ። እቲ ልዑል ሓዲረየ፣ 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 ኣብ ጽላል እቲ ኩሉ ዝኽእል ዓሪፈየ፣ ዓሪፈየ፣ ዓሪፈየ። ስለዚ ኣይናወጽን፣ ስለዚ ኣይናወጽን፣ ስለዚ፣ ስለዚ ኣይናወጽን፣ ስለዚ፣ ስለዚ ኣይናወጽን፣ ስለዚ ኣብ ጸግዒ እቲ ልዑል ሓዲረ፣ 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 ኣብ ጽላል እቲ ኩሉ ዝኽእል ዓሪፈየ፣ ዓሪፈየ፣ ዓሪፈየ። ስለዚ ኣይናወጽን፣ ስለዚ ኣይናወጽን፣ ስለዚ፣ ስለዚ ኣይናወጽን፣ ስለዚ ኣይናወጽን፣ ስለዚ። ካብ ትንፋሰይ ንላዕሊ ዝቐረባ ፍትወይ፣ ካባይ ዘይፍለ ኢየሱስ ኣሎ ምሳይ። ካብ ትንፋሰይ ዝቐርብ ቀረባ ፍትወይ፣ ካባይ ዘይፍለ ኢየሱስ ኣሎ ምሳይ። ስለዚ ኣይናወጽን፣ ስለዚ፣ ስለዚ ኣይናወጽን፣ ስለዚ፣ ስለዚ ኣይናወጽን፣ ስለዚ፣ ስለዚ ኣይናወጽን፣ ስለዚ። ኣብ ጸግዒ እቲ ልዑል ሓዲረየ፣ ስለዚ ኣይኮንን፣ ስለዚ ኣይናወፅን፣ ስለዚ፣ ስለዚ ኣይናወፅን፣ ስለዚ፣ ስለዚ ኣይናወፅን፣ ስለዚ፣ ስለዚ ኣይናወፅን፣ ስለዚ፣ ስለዚ ኣይናወፅን፣ ስለዚ። ኣዒንቲ እግዚኣብሔር ናባይ ይጥምታ፣ ኣእዛኑ ኣምላኸይ ንድምፀይ ይሰምዓ። ኣዒንቲ እግዚኣብሔር ናባይ ይጥምታ፣ ኣእዛኑ ኣምላኸይ ንድምፀይ ይሰምዓ። ግዲ ኣለዎ ስለይ እግዚኣብሔር፣ ግዲ ኣለዎ ስለይ እግዚኣብሔር። ስለዚ ኣይናወፅን፣ ስለዚ፣ ስለዚ ኣይናወፅን፣ ስለዚ፣ ስለዚ ኣይናወፅን፣ ስለዚ፣ ስለዚ ኣይናወፅን፣ ስለዚ። ከማኻ ዝበለ ኣምላኽ የለን፣ ከማኻ ዝበለ ኣቦ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ከውሒ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ከውሒ የለን፣ ከማኻ ዝበለ ንጉስ የለን፣ ከማኻ ዝበለ ኣምላኽ የለን። ዘመናት ትሓልፍ፣ ዘመናት ትክኡ፣ ዘመናት ትሓልፍ፣ ዘመናት ትክኡ። እግዚኣብሔር ግን ኣለኻ ኣብ ዝፋንካ፣ ዘመናት ዘይልወጠካ ዘለዓለም። እግዚኣብሔር ግን ኣለኻ ኣብ ዝፋንካ፣ ዘመናት ዘይልወጠካ። እግዚኣብሔር ግን ኣለኻ ኣብ ዝፋንካ፣ ዘመናት ዘይልወጠካ። እግዚኣብሔር ግን ኣለኻ ኣብ ማሕደርካ፣ ዘመናት ዘይልወጠካ። ከማኻ ዝበለ ኣምላኽ የለን፣ ከማኻ ዝበለ ከውሒ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ንጉስ የለን። ዘመናት ይሓልፉ፣ ዘመናት ይክኡ፣ ዘመናት ይሓልፉ፣ ዘመናት ይክኡ። እግዚኣብሔር ግን ኣለኻ ኣብ ዝፋንካ፣ ዘመናት ዘይልወጠካ ዘለዓለም። እግዚኣብሔር ግን ኣለኻ ኣብ ዝፋንካ፣ ዘመናት ዘይልወጠካ። እግዚኣብሔር ግን ኣለኻ ኣብ ዝፋንካ፣ ዘመናት ዘይልወጠካ። እግዚኣብሔር ግን ኣለኻ ኣብ ዝፋንካ፣ ዘመናት ዘይልወጠካ። እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ ታይ ክብል ብዛዕባኻ፣ ታይ ክብል፣ ታይ ክብል ከይመረጽኩኻ ዲኻ መሪጽካኒ፣ ከይጸዋዕኩኻ ዲኻ ጸዊዕካኒ። ቅድሚ ምስራት ዓለም መዲብካኒ። ታይ ክብል፣ ታይ ክብል ብዛዕባ፣ ታይ ክብል፣ ታይ ክብል ተመስገን፣ ታይ ክብል፣ ታይ ክብል ብዛዕባ፣ ታይ ክብል፣ ታይ ክብል ተመስገን። ሃሌሉያ! የሱስ ክርስቶስ ጎይታ እዩ። ሃሌሉያ! ንእግዚኣብሔር ምውዳስ ሰናይ እዩ። እግዚኣብሔር ይመስገን። ሃሌሉያ! ኣመስጊንና ኣይንጸግቦን ኢና ንእግዚኣብሔር ኣምላኽና። ሃሌሉያ! ከምዚ ዝበለ ኣምላኽ የለን። ሃሌሉያ! ኣምላኽና ህያው እዩ። እግዚኣብሔር ይመስገን። ቀጺልና ናብቲ ህያው ዝኾነ ቃል ሓቂ ክንከይድ ኢና። እግዚኣብሔር ይመስገን። እግዚኣብሔር ብቓሉ ክሓልፈና፣ ከጸናንዓና፣ ክረድኣና፣ ክድግፈና፣ በታ ዘይንዕንቀፈላ መገዲ ክመርሓና እግዚኣብሔር ይመስገን። ስለዚ ናብቲ ህያው ቃል ከይድ ኢና። እግዚኣብሔር ይመስገን። ተባረኹ። ክብሪ ንእግዚኣብሔር ይኹን። ኩልኹም ቅዱሳን ብመስመር ትከታተሉ ዘለኹም፣ ኣብ ኣጸዱ እውን ዘለኹም፣ ከመይ ቀኒኹም? ደሓን ዶ ቀኒኹም? ኣብ ዘዘለኹሞ ናይ እግዚኣብሔር ጸጋን ሰላምን ምሳኻትኩም ክኸውን እናተመነኹ፣ ንእግዚኣብሔር ኣምላኽ ኣዝየ ከኽብሮ ይፈቱ። እግዚኣብሔር ይመስገን። ድሕሪ ቁሩብ ሰሙናት ኣብ መገሻ ስለ ዝነበርኩ፣ ሕጂ ንራኸብ ኣለና። እግዚኣብሔር ረዲኡና ኣብ ዕድሜና። እዛ መዓልቲ እዚኣ ብምሕረቱ ብሳህሉ ወሲኹና፣ ብጥዕና ኣብ ኣጸድ እግዚኣብሔር ተረኺብና፣ ኣብ ዙርያ ቃሉ ኮይንና ቃሉ ክንሰምዕ ዝረድኣና እግዚኣብሔር ክብርን ምስጋናን ንዕኡ ይኹን። ሓጺር ጸሎት ክንጽሊ ኢና። ብድሕሪኡ እቲ ኣምላኽ ዝብለና ነዚ ምሸት እዚ ክንሰምዕ ኢና ማለት እዩ። ክብሪ ንኣምላኽ። ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። በዛ ምሸት እዚኣ ኸኣ ኣብ ቅድሜኻ ንቐውም። እግዚኣብሔር ኣምላኽና፣ ካባና ዝኾነ እዚ ኣሎ እንብሎ ዋላ ሓንቲ ነገር የብልናን። ከምታ ዘለናያ ግን ኣባኻ መጺእና ኣሎና። ወእግዚኣብሔር ኣምላኽና፣ ነዚ ግዜ እዚ ንስኻ ክትገዝኦ፣ ቃልካ ክንዛረብ ከለናስ፣ እግዚኣብሔር ኣምላኽና፣ ካባና ዘይኮነ፣ ካባኻ ዝኾነ ቃል ጥራይ ክንዛረብ ክትረድኣና ብስም ኢየሱስ ንጽሊ ኣሎና። ጎይታ፣ ንዓይ ንባርያኻ እግዚኣብሔር፣ ህይወተይ ኩሉ ክትገዝእ፣ ከናፍረይ፣ ኣንደበተይ ኩሉ ክትገዝእ፣ ኣእምሮይ ኩሉ፣ ሓሳበይ ክትገዝእ፣ ነቲ ዝሰምዕ ህዝቢ ድማ እግዚኣብሔር ልቡ ከተዳሉ፣ ምስትውዓሉ ክትከፍት፣ ነቲ ቃልካ ሰሚዕዎ ከስተውዕሎ ክኽእል እግዚኣብሔር ክትድግፎ ብስም ኢየሱስ ክርስቶስ እጽሊ ኣለኹ። ጎይታይን ኣምላኸይን፣ ኩሉ ክብሪ ንኣኻ ኣበካ። እዛ ምሸት እዚኣ ብርኽቲ ምሸት ግበረልና። ናይ በረኸት፣ ናይ ፈውሲ፣ ናይ ምድሓን፣ ናይ ለውጢ ምሸት ትኹነልና። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን። ብሽም የሱስ፣ ኣሜን። ክብሪ ንእግዚኣብሔር ይኹን። ብቐጻሊ፣ ብተኸታታሊ ንሪኦ ዘለና ጽሑፍ፣ ካብ ግብሪ ሃዋርያት እዩ ተወሲዱ። እቲ ግብሪ ሃዋርያት ንነዊሕ ግዜ ወሲድና ንመሃሮ ዘሎና መጽሓፍ እዩ። እቲ ቀዳማይ ክፋል ምስ ወዳእና፣ እቲ ካልኣይ ክፋል ካብ ምዕራፍ 13 ጀሚርና ኢና ንቕጽሎ ዘለና። ኣብ ምዕራፍ 16 ኸኣ በጺሕና ኣሎና። ክብሪ ንኣምላኽ ይኹን። ኣብ ምዕራፍ 16 ምስ መጻእና፣ ኣብቲ ካልኣይ ምስዮናዊ ጉዕዞ ሃዋርያ ጳውሎስ ኣብ ምዕራፍ 15 ምስ ተወድአ፣ ካልኣይ ጉዕዞኡ ኣብ ምዕራፍ 16 እዩ ጀሚሩ። እቲ ኣገልግሎቱ እናቐጸለ ክኸይድ ከሎ፣ ኣብ መወዳእታ ብመሪሕነት መንፈስ ቅዱስ ንመጀመርያ ግዜ ኣብ ከተማ ፊልጲ ምስ ጢሞቴዎስን ምስ ሉቃስን ኮይኖም ብሓደ ከም ሓደ ጉጅለ ወይ ከም ሓደ ቲም ኮይኖም፣ ደቂ ሓደ ጋንታ ኮይኖም ኣብ ፊልጲ ከም ዝኣተዉ፣ ኣብ ፊልጲ ምስ ኣተዉ ከገልግሉ ከለዉ ዘጋጠሞም ነገራት እንታይ ከም ዝኾነ ኢና ንርኢ ዘለና። ኣብ ዝሓለፈ ከም ዝረኣናዮ፣ ልድያ ትበሃል ሰበይቲ ሸያጢት ቀይሕ ሃሪ በዓልቲ ትያትራ፣ ካብ ንእሽተይ እስያ ዝኾነት፣ ምቕማጣ ግና ኣብ ግሪኽ ኣብ ኤሮጳ ዝነበረ፣ ኣብኡ ምስ ከዱ ንመጀመርያ ግዜ ወንጌል ክሰብኩ ከለዉ ዝተቐበለት፣ ነቲ ወንጌል ሓንጎፋይ ኢላ ዝተቐበለት ሰበይቲ ምዃና ኢና ርኢና። ካብቲ ዝረኣናዮ ሓደ፣ እግዚኣብሔር ብልዑላዊ ፍቓዱ ኣብ ሰባት ስርሑ እንተዘይጀሚሩ፣ ንሰባት እግዚኣብሔር እቲ ቃል ኣምላኽ እንታይ ምዃኑ ክገልጸሎም፣ ኣእምሮኦምን ምስትውዓሎምን ክኸፍተሎም ብመንፈሱ እንተዘይጀሚሩ፣ መንፈሳዊ ነገር ብስጋዊ ሓይሊ፣ ብስጋዊ ጥበብ፣ ብስጋዊ ምስትውዓል ተረዲእካዮ ክትውድኦ ዘይትኽእል ነገር ምስጢር ከም ዝኾነ፣ እግዚኣብሔር ምስ ከፈተልካ ጥራይ ዝበርሃልካ፣ እግዚኣብሔር ምስ ከፈተልካ ጥራይ እትርድኦን ናብ እምነት ከኣ እትመጽእን ከም ዝኾነ በዚ ርኢናዮ ኔርና። ክብሪ ንእግዚኣብሔር ይኹን። ንልድያ ኸኣ ነቲ ወንጌል ክትሰምዕ ልባ ሂባ ጽን ክትብል ከላስ፣ እግዚኣብሔር ከኣ ልባ ከም ዝኸፈተላ እሞ ነቲ ወንጌል ሓንጎፋይ ኢላ ተቐቢላ፣ እቲ ምድሓን ብየሱስ ክርስቶስ ዝተዋህበ ተረዲእዋ ንጎይታ የሱስ ተቐቢላ ናይ ዘለኣለም ህይወት ከም ዝረኸበት ኢና ርኢና ኔርና ማለት እዩ። ካብ ወገን ኣይሁድ ዘይኮኑ ኣብዚ ግብሪ ሃዋርያት ገና ኣብ ኣህዛብ ከለዉ፣ ገና ብዛዕባ የሃወ እግዚኣብሔር ዘይፈልጡ ኣብ ጣዖታት እናነበሩ ከለዉ፣ ገና ወንጌል እውን ከይበጽሖም ከሎስ፣ እግዚኣብሔር ግን ኣብኦም ስራሕ ጀሚሩ ንውሽጦም ቀስቂስዎስ ጽድቂ ክደልዩ፣ እግዚኣብሔር ክደልዩ ዝጀመሩ ሰባት ከም በዓል እቲ ሚእቲ ሓለቓ ቀርኔሌዎስ ዝተባህለን እቲ ስሉብ ኢትዮጵያዊ ሰብኣይ ከኣኒ ከምኡ። ሕጂ ድማ ብሳልሳይ ደረጃ ልድያ ክንሪኣ ከለና ከኣ ከምኡ እግዚኣብሔር ኣብ ህይወቶም ፍሉይ ዝኾነ ስራሕ እናሰርሐ ንኣምላኽ ክደልይዎ፣ ነቲ የሃወ እግዚኣብሔር ንኣምላኽ እስራኤል፣ ነቲ ሓቀኛ ኣምላኽ ክደልይዎ ልቦም ዝተንከፈን ዘለዓዓለን ንሱ ምዃኑ ኣብ መወዳእታ ከኣ መሪሑ ንወዱ ንየሱስ ክርስቶስ ክፈልጥዎን ክቕበልዎን ዝረድኦም ሰባት ምዃኖም ኢና ርኢና ማለት እዩ። ስለዚ ንልድያ ድማ ከምዚ ሕጂ ክንብሎ ዝጸናሕና ኣምላኽ ብመንፈሱ ገይሩ ልባ ስለ ዝኸፈተላ እቲ ብሃዋርያ ጳውሎስ ዝተሰብከ ወንጌል ጎይታናን መድሓኒናን የሱስ ክርስቶስ ከተስተውዕሎን ክትርድኦን ከኣለት። የሱስ ክርስቶስ ንሱ ሓጢኣት ዓለም ዘርሕቕ ገንሸል ኣምላኽ ከም ዝኾነን ንእኡ ብምቕባልን ብስሙ ብምእማንን ድማ ምድሓን ከም ዝርከብ፣ ሕድገት ሓጢኣት ከም ዝርከብ ፈሊጣ ብምሉእ ልባ ኣመነት። ብጎይታ ምስ ኣመነት ድማ መንፈስ ቅዱስ ህይወታ ለወጦ። ካብ ባርነት ሓጢኣትን ካብ ካልኣይ ሞትን ካብ ፍርዲ ኣምላኽን ኩነኔን ምሉእ ሓርነት ረኸበት። ኩሎም ስድራ ቤታ ኸኣ ምስኣ ብሓደ ብጎይታ የሱስ ኣመኑ። ኣብቲ ጸሎት ዝግበረሉ ዝነበረ ቦታ ሩባ ስለ ዝነበረ ድማ፣ ሊድያ ምስ ኩሎም ስድራ ቤታ ኣብኡ ተጠምቀት። ኣብ ጥቕሲ 15 ምስ በጻሕና ኢና እዚ ንረኽቦ። ከምዚ ይብል፣ ንሳ ምስ ስድራ ቤታ ምስ ተጠምቀት ከኣ፣ ከም ኣማኒት ጎይታ ርኢኹምኒ እንተኾንኩምሲ፣ ናብ ቤተይ ኣቲኹም ተቐመጡ ኢላ ለመነትና፣ ግዲ እውን በለትና ይብል። ከምቲ ቅድሚ ሕጂ ብዛዕባ ጥምቀት ማይ ክንመሃር ከሎና ዝተዛተናሉ፣ ጥምቀት ማይ ኣብ ምድሓን ሓጥእ ሰብ ግደ እኳ እንተዘይብሉ፣ ቀዳማይ ምልክት ዝደሓነ ሰብ ዘርእዮ ግብሪ ምእዛዝ ምዃኑ ግን ተዛቲና ኔርና። ብመንፈስ ቅዱስ ከም ብሓድሽ ተወሊዱ ዝደሓነ ሰብ፣ ጎይታ ዝኣዘዞ ትእዛዝ ንኽፍጽም ሰገጥ ከም ዘይብል ኢና ንርኢ። እቲ ዝደሓነ ሰብ ነቲ ምድሓኑ ንእግዚኣብሔር ብምእዛዙ፣ ንኣምላኽ ብምእዛዙ እዩ ንደገ ዘግህዶ። ሊድያ ኸኣ ድሕሪ ብወንጌል ጎይታናን መድሓኒናን የሱስ ክርስቶስ ምእማና፣ ነቲ ጎይታና ዝኣዘዞ ጥምቀት ማይ ተኣዚዛ፣ ምስቶም ዝኣምኑ ስድራ ቤታ ብሓደ ኮይና ብማይ ተጠመቐት። ድሕሪ ምጥማቓ ኸኣ ንሃዋርያት ኣብ ቤታ ከተስተናግዶም ፈተወት እሞ፣ ኣብ ቤታ ክኣትዉ ለመነቶም፣ ግዲ እውን በለቶም ይብለና እቲ ጽሑፍ። እዚ ብኻልኣይ ደረጃ ዘርኣየቶ ግብሪ ድማ፣ እቲ ካልኣይ ማለት እዩ፣ ለውጢ ህይወት ልድያ ዝገልጽ ምልክት እዩ። እተለወጠ ኣማኒ ንኣምላኽ ይእዘዝ ኢልና ኣለና። ጥምቀት ክገብር ከሎ ናይ ለውጢ ምልክት እዩ። ምእዛዝ ንኣምላኽ ይጅምር ከም ዝደሓነ። በቲ ካልኣይ ደረጃ ኣብዚ ንሪኦ ዘለና ኣብ ህይወት ልድያ ኸኣ ነቶም ኣሕዋት፣ ንሃዋርያት፣ ነቶም ኣብኡ ዝነበሩ ናብ ቤታ ክትኣትዎም ጋሻ ክትቅበል ቤታ ከም ዝኸፈተት ኢና ንርኢ። ኣማኒ ተቐባል ጋሻን ፈታዊ እቶም ብጎይታ ዝኾኑ ኣሕዋቱን እዩ ዝኸውን። ምስ ኣመነ ንሰብ ናይ ምፍቃር፣ ቤቱ ንሰባት ናይ ምኽፋት፣ ጋሻ ናይ ምቕባል ነገር ኣብቲ ህይወቱ ምልክት ምድሓኑ ኮይኑ ይረአ እዩ። ሃዋርያ ጳውሎስ፣ ቃል ኣምላኽ ኩሎም ሰዓብቲ ክርስቶስ ፈተውቲ ሰብን ተቐበልቲ ኣጋይሽን ክኾኑ እዩ ዝእዝዝ። ሃዋርያ ጳውሎስ ነቶም ኣብ ሮሜ ዝነበሩ ቅዱሳን ከም ሰዓብቲ ክርስቶስ ካብ ዘለዎም ዘማቕሉን ተቐበልቲ ኣጋይሽን ክኾኑ እዩ ኣዚዝዎም። ኣብ ሮሜ ክንሪኦ ከለና ምዕራፍ 12 ጥቕሲ 13፣ ብዘድልዮም ንቅዱሳን ኣማቕሉ፣ ንምቕባል ጋሻ ኸኣ ተቐዳደሙ ይብል። ስለዚ ምቕባል ጋሻ ሓደ ብጎይታ ኣሚኑ ዝደሓነ ኣማኒ ስርሐይ ኢሉ ክገብሮ ዘለዎ ግብሪ ፍቕሪ እዩ። እቲ ጸሓፊ መልእኽቲ ዕብራውያን እውን ብወገኑ ምቕባል ጋሻ በረኸት ከም ዘስዕብ እናገለጸ፣ ነቶም ቅዱሳን ዕብራውያን በረኸት መታን ክቕበሉ ምቕባል ጋሻ ከይርስዑ ከምዚ ገይሩ ምዒድዎም ኣሎ። ምዕራፍ 13 ጥቕሲ 2፣ ገሊኣቶም ከይፈለጡ ብእኡ ንመላእኽቲ ከም ኣጋይሽ ተቐቢሎም ኣለዉ እሞ፣ ምቕባል ኣጋይሽ ኣይትረስዑ ኢሉ ይምዕዶም። ኣብዚ ክነግረና ከሎ ገሊኦምስ ብገርሆም እቲ ህይወቶም ምቕባል ጋሻ ዝለመደ፣ ተቐበልቲ ኣጋይሽ ኮይኖም ጋሻ ክመጽእ ከሎ እናተቐበሉ እናተቐበሉ ጋሻስ ሓደ ግዜ ግና መላእኽቲ ተቐቢሎም ይብለና። እዚ ብትኽክል ኣብ ብሉይ ኪዳን ክንሪኦ ከለና ኣብርሃም ተቐባሊ ኣጋይሽ ከም ዝነበረ እሞ ጋሻ ክቕበል ኢሉ ቤቱ ከፊቱ ኣጋይሽ ክቕበል ከሎስ ንእግዚኣብሔር ንባዕሉ እዩ ተቐቢልዎ። እግዚኣብሔር እዩ ኣብ ቤቱ ኣትዩ። ስለዚ ጋሻ ክንቅበል ከለናስ እንታይ ከም ንቕበል፣ እግዚኣብሔር ኣብ ሰማይ ኣብ ላዕሊ ነቶም ልቦም ንኣጋይሽ ንምቕባል ዝኸፈቱ ሰባት እግዚኣብሔር ዝገብረሎም በረኸት ከም ዘለዎ እዩ ዝነግር ዘሎ። እዚ ናይ ዕብራውያን ጸሓፊ ኸዓ ነቶም ቅዱሳን ናይ ዕብራውያን ምቕባል ጋሻ ኣይትረስዑ፣ ጋሻ ክቕበሉ ኢሎም ንእግዚኣብሔር ኣብ ቤቶም ዘእተውዎ ከም ዘለዉ ኣይትረስዑ እሞ ምቕባል ኣጋይሽ ልምድኹም ይኹን፣ ህይወትኩም ይኹን ኢሉ ይምዕዶም። ሃዋርያ ጴጥሮስ ከኣ ወሲኹ ኣመንቲ ፍቕሮም ዝገልጽሉ ሓደ መገዲ ምቕባል ጋሻ ምዃኑ የፍልጥ። ኣብ ቀዳማይ ጴጥሮስ 4ይ ምዕራፍ ጥቕሲ 9፣ ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ ኢሉ ንሓድሕድና ከም ኣጋይሽ ክንቀባበል እቶም ኣመንቲ ከም ዝግባእ ይነግር። ብፍላይ ድማ ኣብ መጽሓፍ ቅዱስ ከነንብብ ከለና እቶም ጓሶት፣ እቶም ኣገልገልቲ፣ እተን ነፍሳት ዝኾኑ ተቐበልቲ ኣጋይሽ ክኾኑ ከም ዘለዎም ሃዋርያ ጳውሎስ ከምዚ ክብል ምዒዱ ኣሎ። ኣብ ቲቶስ ክንሪኦ ከለና እቲ ረቋሒታት ኣገልጋሊ ንምቕባል እንታይ ከም ዝኾነ ክጠቅስ ከሎ ሓደ ካብቲ ረቋሒታት ተቐባሊ ኣጋይሽ ዝብል ምዃኑ ኣብኡ ገሊጹ ኣሎ። ከምዚ ክብል እቲ ኤጲስቆጶስ ከኣ መንቅብ ዘይብሉ ሰብኣይ ሓንቲ ሰበይቲ ብርኽሰት ወይስ ብዘይ ምእዛዝ ዘይሕመዩ ኣመንቲ ውሉድ ዘለዎ ተቐባል ጋሻ፣ ሰናይ ዝፈቱ፣ ለባም፣ ቅኑዕ፣ ቅዱስ ይኣኽለኒ በሃሊ፣ መንቅብ ዘይብሉ፣ ከም ናይ ኣምላኽ መጋቢ እምበር ፈታዊ ርእሱ ዘይኮነ፣ ዘይኮሪ፣ ናብ መስተ ዘየድህብ፣ ዘይዋቓዕ፣ ርኹስ ረብሓ ዘይደሊ ሰብ ክኸውን ይግባእ ኢሉ እቶም ኣገልገልቲ ንሽመት ኣገልግሎት ናብ ኣገልግሎት ዝፍለዩ ጽዋዓ ኣምላኽ ዘለዎም ኣገልገልቲ ሓደ ካብቲ ኳሊፊኬሽን፣ ሓደ ካብቲ ረቋሒ መምዘኒ ተቐበልቲ ኣጋይሽ ምዃኖም፣ እቲ ምቕባል ኣጋይሽ ዝፈልጡ፣ ምቕባል ኣጋይሽ ዝፈትዉ፣ ጋሻ ዝቕበሉ ክኾኑ ከም ዘለዎም እቶም ኣገልገልቲ የርእየና። ኣመንቲ ብኣጠቓላይ ማለት እዩ፣ ነፋጋትን ንጋሻ ቤቶም ከይኣቱ ዝዓጽውን ክኾኑ ብፍጹም ኣይግባእን እዩ። ምስቲ ብክርስቶስ ዝረኸብዎ መንነቶም ድማ ፈጺሙ ዘይሰማማዕን ዘይቃዶን ባህሪ እዩ። ንፍገት ቤትካ ንጋሻ ምዕጻውን ባህሪ እቲ ኣረጊት ሰብ እምበር ባህሪ እቲ ብክርስቶስ ዝተፈጥረ ሓድሽ ሰብ ኣይኮነን። ጋሻ ዘይፈቱ ፈታዊ ርእሱን ስሱዕን ዝኾነ ሰብ ጥራሕ እዩ። ጎይታናን መድሓኒናን የሱስ ክርስቶስ ኣብቲ ናይ መወዳእታ ናይ ጻዕዳ ዝፋን ፍርዲ እቶም ኣብ ቅድሚ እቲ ዝፋን ፍርዲ ቀሪቦም ዝፍረዱ ሰባት በየናይ ገበኖም ከም ዝፍረዱ ክነግር ከሎ ከምዚ ይብል። ድሕሪ እዚ ድማ ነቶም ኣብ ጸጋሙ ዘለዉ ይብሎም፣ ኣቱም ርጉማት ካባይ ርሓቑ፣ ናብቲ ንሰይጣንን ንመልኣኽቱን እተዳለወ ናይ ዘለኣለም ሓዊ። ጠምየ ነበርኩ እሞ ኣየብላዕኩምንን፣ ጸሚኤ ኣየስተኹምንን፣ ገይሸ ኣይተቐበልኩምንን፣ ዓሪቐ ኣይከደንኩምንን፣ ሓሚመ ተኣሲረ ኣይበጻሕኩምንን። ሽዑ ንሳቶም፣ ጎይታይ፣ መኣዝ ጸሚኻ ረኤናካ፣ ወይ ጸሚእካ፣ ወይ ጌሽካ፣ ወይ ዓሪቕካ፣ ወይ ሓሚምካ፣ ወይ ተኣሲርካ ዘየገልገልናካ ኢሎም ይምልሱሉ። ሽዑ ንሱ፣ እቲ ካብዞም ንኣሽቱ ንሓደ ዘይገበርኩምሉ፣ ንኣይ ከም ዘይገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም ይብል። ኣብ ማቴዎስ ምዕራፍ 25 ካብ ጥቕሲ 41 ስጋዕ ጥቕሲ 45 እዩ እዚ ተጻሒፉ ዘሎ። ስለዚ ሓደ ኣማኒ ህይወቱ የሱስ ክርስቶስ ምስ ገዝኦ ፈታዊ ሰብን ተቐባል ጋሻን እዩ ዝኸውን። ባህሪ ንፍገትን ፈታዊ ርእስኻ ምዃንን ካብ ህይወቱ ግሒጡ እዩ ዝድርብዮ። እቶም ናይ ክርስቶስ ዘበሉስ ነቲ ስጋኦም ምስናይ ፍትወቱን ትምኒቱን ኣብ መስቀል ሰቒሎምዎ እዮም። ብኣንጻሩ ኸኣ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ዝለበሱ እዮም። ስለዚ ፈተውቲ ሰብን ተቐበልቲ ኣጋይሽን ደንገጽትን ክኾኑ ናይ ግድን እዩ። ስለዚ ሊድያ ኸኣ ኣብዚ ክንሪኣ ከለና እቲ ኣረጊት ሰባ ምስናይ ፍትወቱን ትምኒቱን ተሰቒሉ፣ ሓዳሽ ፍጥረት ምስ ኮነት ብክርስቶስ፣ ህይወታ ምስ ተለወጠ፣ ህይወታ መንፈስ ቅዱስ ምስ መልኦ፣ ከም ብሓድሽ ምስ ተወልደት፣ ዝገበረቶ ንኣምላኽ ምእዛዝ፣ ንቓሉ ምእዛዝ እዩ። እቲ ሓደ ተኣዚዛ ጥምቀት ማይ ክትወስድ ከላ፣ እቲ ካልኣይ ከኣ ተቐባሊት ጋሻ፣ ፈታዊት ሰብ እያ ኮይና። ዘገርም ነገር፣ እዛ ሰበይቲ እዚኣ ልድያ ኣብቲ ቀዳማይ ክፍለ ዘመን ዝነበረት ቦኽሪ ማሕበር ኤውሮጳ፣ ናይ መጀመርያ ማሕበር፣ ኣብ ቤታ እያ ተደኲና። ኣብቲ ግዜ እቲ፣ እቲ ቤታ ቤት እግዚኣብሔር ኣምላኽ እዩ ኮይኑ። ቤታ ከፊታ፣ ንኹሉ ህዝቢ ኣብኡ መጺኡ ቃል እግዚኣብሔር ክሰምዕ፣ ኣብኡ መጺኡ ክበልዕ፣ ኣብኡ መጺኡ ክሰቲ፣ ኣብኡ መጺኡ ሕብረት ምስቶም ኣመንቲ ክገብር፣ ኣብ ቤታ፣ ቤታ ከፊታ። እግዚኣብሔር ዝባረኻ ሃፍታም ሰበይቲ ስለ ዝነበረት፣ እቲ ዘለዋ እናማቐለት፣ ኣጋይሽ እናተቐበለት፣ እታ ማሕበር ኣብ ቤታ ተሰሪታ፣ ማሕበር ክርስቶስ፣ ክርስቶስ ኣብ ቤታ ክነብር ዝፈተወት ተቐባሊት ጋሻ እያ ኮይና። እዚ ኸኣ ምልክት ለውጣ እዩ ዘርኢ፣ ምልዋጣ ናይ ጎይታ ንብረት ከም ዝኾነት ዘርኢ ባህሪ እዩ። ስለዚ ክርስትያን ክበሃል ከሎ፣ ኣማኒ ክበሃል ከሎ፣ ንየሱስ ክርስቶስ ተቐቢሉ ብስሙ ዝኣመነ ክበሃል ከሎ፣ ብመንፈስ ቅዱስ ተመሊኡ፣ ብመንፈስ ቅዱስ ህይወቱ ተለዊጡ ከም ብሓድሽ ዝተወልደ እዩ ክበሃል ከሎ፣ ቤቱ ዝዓጹ ሰብ ኣይኮነን። ንጋሻ ቤቱ ዘርሑ እዩ። ርሕሩሕ እዩ ዝኸውን፣ ደንጋጺ እዩ ዝኸውን፣ ለጋስ እዩ ዝኸውን፣ ተቐባል ጋሻ እዩ ዝኸውን። ስለዚ ንፍገት ናይቲ ኣረጊት ሰብ ባህሪ እዩ። ጋሻ ዘይምቕባል፣ ቤትካ ምዕጻው፣ ሰብ ዘይምድላይ ናይ ኣረጊት ሰብ ባህሪ እዩ። ናይቲ ብሓጢኣት ዝረኸሰ ሰብ ባህሪ እዩ። ናይ ስጋ ባህሪ እዩ። ግብሪ ስጋ እዩ። እቲ ብመንፈስ ዝመላለስ፣ ብመንፈስ ዝምራሕ፣ ክርስቶስ ህይወቱ ዝገዝኦ ግና ቤቱ ይኸፍት፣ ኢዱ ይዝርግሕ፣ ጋሻ ይቕበል፣ ለጋስ ይኸውን፣ ንኣምላኽ ይእዘዝ፣ ንቓሉ ይእዘዝ። ከምዚ ዓይነት እዩ ዝኸውን። እቲ ቃል ኣምላኽ ዝምህረና ሓቂ ንሱ እዩ። ብፍላይ እዚ ዘመን እዚ ሰባት ነፋጋት፣ ሰብ ዘይፈትዉ፣ ቤቶም ንጋሻ ዘይከፍቱ፣ ዕጹው ቤት ዘለዎም እናኾኑ እዮም ዝኸዱ ዘለዉ። ኣመንቲ ግና ካብቲ ዓለም ትኸዶ ዘላ ኣካይዳ እተፈለና ኢና ክንከውን። እቲ ሓጥእ ኣዝዩ ክሓጥእ እዩ፣ እቲ ጻድቕ ከኣ ኣዝዩ ክጸድቕ እዩ። መስመር ኣለዎ፣ መፈላለዪ ኣለዎ። ንፍገት ኣብ ቤተ ክርስቲያን ክህሉ የብሉን። ንፍገት ኣብ ኣመንቲ ክኸውን የብሉን። ዘይምቕባል ጋሻ፣ ቤትካ ምዕጻው ኣብ ኣመንቲ ክረአ የብሉን። እኳ ደኣ ለጋሳትን ተቐበልቲ ኣጋይሽን ደንገጽትን ርሕሩሓትን መዕቆቢ ዝኾነ፣ እቲ ቤቶም መዕቆቢ፣ ህይወቶምሲ መዕቆቢ ድኻታት፣ መዕቆቢ ውጽዓት፣ መዕቆቢ ስደተኛታት፣ መዕቆቢ ጭኑቓት፣ እቲ ህይወቶም መዕረፍቲ ክኾኑ ኣብዛ ምድሪ እዚኣ። እቶም ካልኦት ቤቶም ክዓጽዉ፣ እቶም ብስጋ ዝመላለሱ ቤቶም ክዓጽዉ፣ ነፋጋት፣ ፈተውቲ ርእሶም፣ ብዘይካ ንርእሶም ንኻልእ ዘይጥምቱ እናኾኑ ክኸዱ ከለዉ፣ እቶም ኣመንቲ ግን ብኣንጻሩ ንክርስቶስ እናመሰሉ፣ እናተለወጡ፣ ኣብ መንጎ ክልቲኡስ ብርሃንን ጸልማትን ከም ዝኾነ ፍልልይ ከም ዘለዎ ዝፍለጡ ኮይኖም ክርከቡ እዩ ዝግባእ። ሕጂ ከምኡ ዲና ዘለና ንዝብል ሕቶ እንድዒ። እግዚኣብሔር ዝደልዮ እቲ ስታንዳርድ ግን ንሱ እዩ። እቲ መዐቀኒ ናይ ኣምላኽ፣ እቲ ኣማኒ ክኾኖ ዘለዎ መዐቀኒ ኣምላኽ ዘቐመጦ ግና ንሱ እዩ። ከምቲ ከንብቦ ዝጸናሕኩም ኣብ ወንጌል ማቴዎስ ምዕራፍ 25 ጎይታናን መድሓኒናን የሱስ ክርስቶስ ኣብ መወዳእታ ዝኸውን እቲ ፍርዲ ክነግሮም ከሎ፣ መጺአኩምሲ ኣይተቐበልኩምን፣ ከም ጋሻ ኣይተቐበልኩምንን ኢሉ፣ እቲ ፍርዲ ብኡ መጠን ክኸይድ ከሎ ኢና ንሪኦ ማለት እዩ። ስለዚ ኣዚና ጥንቁቓትን ንጎይታ ዝፈልጡ ምስ ኮናስ ሰባትን ንፈቱ፣ ቤትና ንሰባትን ንኸፍት። እግዚኣብሔር ከኣ ከምኡ ምስ እንኸውን ኣየስእነናን እዩ። ንኹሉ ዝኸውን እናሃበ ክንቅበል ከለና፣ ከምቲ ኢልዎ ዘሎ፣ እግዚኣብሔር ኣብ ቤትና ይመጽእ፣ በረኸቱ ኣብ ቤትና ይመጽእ፣ ሓለውኡ ኣብ ቤትና ይመጽእ፣ ደገፉ ኣብ ቤትና ይመጽእ። ከነገልግል እቲ ጥዕና ኣባና ይመጽእ። እግዚኣብሔር ሲ ኣብቲ ህይወትና ፍሉይ ነገር እዩ ዝገብር። ንሕና ንኣምላኽ ተኣዚዝና፣ እቲ ኣምላኽ ዝበሎ ክንገብር ፈቒድና ክንወፅእ ከለና ኣምላኽ ከዓ ግብሩ ይገብር። ክብሪ ንኣምላኽ ይኹን። ቀጺልና ኣብዚ ጽሑፍ ናይ ግብሪ ሃዋርያት ከም እንሪኦ ድማ ሓንቲ ካልእ ሰበይቲ ብዘይካ ልድያ፣ ካልእ ሰበይቲ ኣብ ባርነት ሓጢኣትን ኣብ ግዝኣት ሰይጣንን ዝነበረት፣ ብጎይታናን መድሓኒናን ኢየሱስ ክርስቶስ ግና ሓራ ዝወፀት ግዝእትን ጠንቋሊትን ሰበይቲ ኣብኡ ንርኢ። ኣብ ምዕራፍ 16 ካብ 15 ውፅእ ኢልና ኣብ 16 ምስ ከድና እቲ ጥቕሲ ከምዚ ይብል፣ ከም ቦቦየ ስጋዕ ጥቕሲ 18። ኮነ ድማ ናብቲ ጸሎት ዝግበሮ ክንከይድ ከሎና መንፈስ ጥንቆላ ዘለዋ ንጎይተታ ኸዓ በቲ ምጥንቋላ ብዙሕ እተርብሖም ዝነበረት ግዝእቲ ተጓነፈትና። ንሳ ኸዓ እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከዓ ይምህርኹም ኣለዉ ኢላ እናጨደረት ኣስኣሰር ጳውሎስን ኣስኣሰርናን ሰዓበት። ከምዚ እናበለት ከዓ ብዙሕ መዓልታት ገበረት። ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ ካብኣ ክትወፅእ ብስም ኢየሱስ እእዝዘካ ኣለኹ በሎ። በታ ግዜ እቲኣ እውን ወፀ ይብለና። ከምቲ ቅድሚ ሕጂ እተዛተናሉ ሰይጣን ነቲ ስራሕ ኣምላኽ ካብ ምጽራርን ነታ ማሕበር ኣምላኽ ድማ ከጥፍእ ካብ ምፍታንን ዓዲ ውዒሉ ኣይፈልጥን እዩ። ሰይጣን ኩሉ ግዜ ነታ ናይ መወዳእታ ሓሳብን ዕላማን ዝኾነት ማሕበር ኣምላኽ፣ መወዳእታ ሓሳብ ኣምላኽ ዝኾነት ማሕበር ኣምላኽ፣ ንሳ እያ ናይ መወዳእታ ዕላማ ናይ እግዚኣብሔር። እቲ ዲስፐንሴሽን ዝበሃል እቲ ዘመናት ክንሪኦ ከለና ኣብ መወዳእታ ኣብ ምድሪ ናይ እግዚኣብሔር ሓሳብ ቤተ ክርስቲያን ከም ዝኾነት ኢና ንርኢ። ድሕሪ ቤተ ክርስቲያን ካልእ ዝመጽእ ማሕበር እስራኤል ቅድም ነይራ፣ ዝተፈላለየ ነገር ኣብ ብሉይ ኪዳን ተራእዩ ኣሎ። ካብ ኪዳን ኣብርሃም ጀሚርና እናመጻና ክንከይድ ከለና እንሪኦ ነገር ኣሎ። ብድሕሪኡ ሓድሽ ኪዳን ምስ መጸ ማሕበር ክርስቶስ ተመስሪታ። ብድሕሪ እዚኣ እግዚኣብሔር ካልእ ዕላማ ይብሉን። ቤተ ክርስቲያን እያ ዕላምኡ። ኣብ መወዳእታ ምጽኣት ጎይታ እዩ ክኸውን፣ ናይ ዓለም መወዳእታ እዩ ክኸውን። ዓለም ከም ስምዒ ተጠቕሊላ መኺኻ ክትሓልፍ እያ። ቤተ ክርስቲያን ከዓ ምስ ክርስቶስ ንዘለኣለም ክትነብር እያ። ታሪኽ ዓለም ዝድምደመሉ፣ ኣርባዕተ ነጥቢ ዝግበረሉ፣ የሱስ ክርስቶስ ወዲ ኣምላኽ ብኽብሪ ካብ ሰማይ ዝግለጸሉ፣ ቤተ ክርስቲያን ንላዕሊ ትቑለበሉ፣ ምስ ክርስቶስ ከዓ ንዘለኣለም ትነብረሉ እዚ ዕላማ እዚ ኣሎ። ናይ መወዳእታ ናይ እግዚኣብሔር ሓሳብ ቤተ ክርስቲያን ከም ዝኾነት እዩ ቃል እግዚኣብሔር ኣምላኽ ዘፍልጠና። ነዛ ናይ መወዳእታ ዕላማን ሓሳብ ኣምላኽ ዝኾነት ማሕበር ክርስቶስ ከጥፍእ ድማ ሰይጣን ህርድግ ካብ ምባል ኣይዓርፍን እዩ። ህርድግ እዩ ዝብል ከጥፋ። ካብዚ ቀጺልና እንሪኦ ከዓ ንሱ እዩ። እቲ ሰይጣን ንምስንኻል ወንጌል ዝገበሮ ፈተናታት ኣብዚ ጽሑፍ እዚ ተጻሒፉልና ኣሎ። እቶም ሃዋርያት ኣብ ከተማ ፊልጲ ድሕሪ ልድያ ምስ ስድራ ቤታ ሰዓቢት ክርስቶስ ምዃና ኣብቲ ጸሎት ዝግበሮ ዝነበረ ቦታ እናኸዱ ኣገልግሎት ወንጌል ይፍጽሙ ነበሩ። ናብቲ ጸሎት ዝግበረሉ ቦታ ክኸዱ ከለዉ ግና ኣብ መገዶም ብሰይጣን እተገዝአት ጠንቋሊት ሰበይቲ መዓልቲ መዓልቲ ተጓንፎም ነበረት። ከተጓንፎም ከለኻ እዚ እቲ ተጻራርነት ናይ ሰይጣን ከም ዝኾነ ንቕልበሉ፣ ይጻረሮም እዩ ነይሩ። በዛ ሰበይቲ እዚኣ ገይሩ እቲ ኣገልግሎት ወንጌል ምእንቲ ኸይምላእ፣ እቲ ኣገልግሎት ወንጌል ምእንቲ ኽዕንቀፍ፣ መዓልቲ መዓልቲ ክሳዕ ኣኖይት ዝኾኑ፣ ክሳዕ ዝጨንቆም፣ ክሳዕ እቲ ሕልንኦም ክሳዕ ዝትንከፍ ደጋጊማ፣ ደጋጊማ ጳውሎስ ምስ ረኣያ ከም ተቖጥዐ፣ ከም ዝቖረየ፣ ከም ዝሓዘነ ይነግረና እቲ ቃል። ስለዚ ኣዝዩ ከቢድ ዝኾነ ፈተና እዩ ገጢምዎም ነይሩ እቶም ሃዋርያት። ኣብ ጥቕሲ 16 ክንሪኦ ከለና፣ ኮነ ድማ ናብቲ ጸሎት ዝግበሮ ክንከይድ ከሎና፣ መዓልቲ መዓልቲ ማለት እዩ። መንፈስ ጥንቆላ ዘለዋ ንጎይተታ ኸዓ በቲ ጥንቁልናኣ ብዙሕ እተርብሖም ዝነበረት ግዝእቲ ተጓነፈትና። እዚኣ መንእሰይ ጓል እያ፣ ንእሽተይ ሰበይቲ። ንሳ ኸዓ፣ "እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይምህርኹም ኣለዉ" ኢላ እናጨደረት፣ ዓው ኢላ እናተዛረበት፣ እናጨደረት፣ "እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይምህርኹም ኣለዉ" ኢላ ዓው ኢላ እናጨደረት፣ ኣሰር ኣሰር ጳውሎስን ኣሰር ኣሰርቶም ካልኦት ሃዋርያትን ትስዕብ ነበረት። እዚ ኸኣ ንነዊሕ መዓልቲ ከም ዝገበረቶ፣ መዓልቲ መዓልቲ ንነዊሕ መዓልቲ ከም ዝገበረቶ ይነግረና። እዚ ኣብዚ ጥቕሲ እዚ ቅርብ ኢልና ክንሪኦ ከለና፣ መንፈስ ጥንቆላ ዝብል ሓረግ፣ ካብቲ ፕኖዩማ ፑቶን ዝብል ቃል ግሪኽ ዝተተርጎመ ኮይኑ ኢና ንረኽቦ። ኣብ ናይ እንግሊዝኛ ክንሪኦ ከለና ኸኣ እቲ መንፈስ ጥንቆላ ዝብል ሓረግ፣ ፓይተን ስፒሪት፣ ፓይተን ስፒሪት ይብሎ። እቲ ፓይተን፣ እቲ ፑቶን ዝብል ፓይተን ኢሎሞ ኣለዉ ኣብቲ ናይ እንግሊዝ። ከይድና ክንሪኦ ከለና እንታይ ከም ዝኾነ እዚ ፑቶን ዝብል፣ እቲ ጥንቆላ ተተርጒሙ ዘሎ ማለት እዩ፣ መንፈስ ጥንቆላ ኢሎሞ ዘለዉ። እቲ ፑቶን ዝበሃል ድሕሪ ባይትኡ ክንሪኦ ከለና ንተመን ወይ ንገበል እዩ ዘመልክት። ብዛዕባ ሓደ ተመን ወይ ብዛዕባ ሓደ ገበል እዩ ዝዛረብ። ኣብቲ እምነት ግሪኻውያን እዚ ገበል እዚ፣ እዚ ፑቶን ዝበሃል ገበል፣ ሓላዊ እታ ኣብ ዶልፊ ዝበሃል ቦታ እትርከብ ነቢት እዩ ዝነበረ። ነቢት ኣብ ዶልፊን ትበሃል ትርከብ ሰበይቲ ነቢት ነይራ፣ በቲ እምነቶም ማለት እዩ። እቲ ፑቶን ዝበሃል ገበል ከኣ ንዓኣ ሓላዊኣ እዩ ነይሩ። ደሓር ግና እዚ ገበል እዚ በቲ ኣፖሎ ዝበሃል ኣምላኽ ትንቢት ተባሂሉ ዝጽዋዕ ተቐትለ። ኣፖሎ ዝበሃል ኣምላኽ ትንቢት፣ ኣፖሎ ንሰምዖ ኢና፣ እቲ ቃል ናይ ግሪክ ኣፖሎ ዝበሃል ኣምላኽ እዩ፣ ናይ ግሪኻውያን ኣምላኽ፣ ኣምላኽ ትንቢት፣ ናይ ዝመጽእ ነገር ዝገልጽ ተባሂሉ ዝጽዋዕ ዝነበረ። እዚ ኣፖሎ ዝበሃል ኣምላኽ ከኣ ነቲ ፓይተን ወይ ፑቶን ዝበሃል ገበል ቀቲሉ፣ ወቒዑ ቀተሎ። ድሕሪ እዚ ምስ ኣምላኽ ትንቢት፣ ምስ ኣፖሎ እተራኸበ ዘበለ ኩሉ፣ ፖኖዩማ ፑቶን፣ መንፈስ ገበል ወይ መንፈስ ጥንቆላ ወይ መንፈስ ትንቢት ከም ዘለዎ ገይሮም ይቕበልዎ ነበሩ። ስለዚ እቶም ደቂ እታ ከተማ ፊልጲ ነታ ኣሰር ኣሰር ሃዋርያት እናሰዓበት ተሸግሮምን ትፈታተኖምን ዝነበረት ሰበይቲ፣ ምስ ኣፖሎ ኣምላኽ ትንቢት እተራኸበትን መንፈስ ገበል ፓቶን ወይ መንፈስ ፓይተን ስፒሪት ዝበሃል ወይ መንፈስ ጥንቆላ ወይ መንፈስ ትንቢት ዝበሃል ከም ዝነበራ ጌርካ እዮም ዝወስድዎ ዝነበሩ። ምስ ኣፖሎ ኣምላኽ ትንቢት እተራኸበ መንፈስ ገበል ወይ መንፈስ ፓቶን፣ መንፈስ ጥንቆላ ወይ መንፈስ ትንቢት ዘለዎ ገይሮም ይወስድዎ ነበሩ። እዛ ሰበይቲ ኸኣ ከምኡ ከም ዝነበራ ገይሮም ተቐቢሎማ ነበሩ። ብጣዕሚ ዘገርም እዩ። እቲ ትንቢት ኢልና ንጽውዖ፣ ኣብዚ ሕጂ መንፈስ ጥንቆላ ኢልዎ ዘሎ መንፈስ ትንቢት እዩ ተባሂሉ ዝጽዋዕ ዝነበረ እዩ። መንፈስ ኣፖሎ ወይ መንፈስ ተመን፣ መንፈስ ትገበል ኣፖሎ ዝቐተሎ፣ እቲ ናይ ነቢነት ኣምላኽ ዝበሃል ዝቐተሎ ተባሂሉ ከም ዝሕውስውስ ዝበለ ናይ ጣዖት እምነትን ናይ ጥንቆላ ነገርን ዝነበሮ እዩ። እዚታት ዓይነት ኣብ ማሕበር ኣምላኽ ኣትዩ ከይከውን ዘሰክፈካ ግዜ በጺሕና ከም ዘለና ኸኣ ነስተውዕሎ ኣሎና። እዛ ሰበይቲ እዚኣ ከም ነቢት ኮይና ወይ ከም ጠንቋሊት ኮይና ኣብ ማእኸል እቶም ግሪኻውያን ተቐቢሎማ ዝነበሩ ሰበይቲ እያ። እዛ ሰበይቲ እዚኣ ከምቲ ቅዱስ ሉቃስ ኣዘንትይዎ ዘሎ ብኣጋንንቲ ዝተመልአት፣ ምስ ኣጋንንቲ እትራኸብ፣ መንፈስ ጥንቆላ ዘለዋ ኣገልጋሊት ሰይጣን እያ ዝነበረት። እዛ ኣጋንንቲ ዝገዝእዋ መንፈስ ጥንቆላ ዝነበራ ግዝእቲ ድማ ነቶም ጎይተታ ብጥንቁልናኣ ብዙሕ ተርብሖም ከም ዝነበረት ይነግረና። ነቕልበሉ። እቶም ህዝቢ ፊልጲ ነዛ ሰበይቲ እዚኣ መንፈስ ትንቢት ከም ዘለዋ ገይሮም ተቐቢሎማ ከም ዝነበሩ፣ ናይ ዝመጽእ ግዜ ተፍልጦም ዝነበረት፣ ህይወቶም ትነግሮም ዝነበረት ሰበይቲ እያ። ገንዘብ ከከፊሎም መዓት ገንዘብ እናምጽኡ እዛ ሰበይቲ እዚኣ ዕድሎም ትነግሮም፣ ዝመጽእ ህይወቶም ትነግሮም፣ ብዙሕ ትፈልጦ ነገር ከም ዝነበራ እዩ። መንፈስ ትንቢት ከም ዝነበራ ተቐቢሎም ዝስዕብዋ ዝነበሩ ምዃኖም፣ በዚ ኸዓ በቲ ትገብሮ ዝነበረት ግብራ ኸዓ ባርያ እያ ነይራ። ነቶም ጎይቶታ ብዙሕ ገንዘብ ተምጻሎም ነበረት። እዛ ሰበይቲ እዚኣ ግዝእቲ ወይ ከዓ ባርያ እያ ዝነበረት። ማለት ባርያ ሰይጣንን ባርያቶም ዝገዝእዋ ዝነበሩ ጎይተትን እያ ዝነበረት። እዛ መንፈስ ጥንቆላ ዝነበራ ሰበይቲ ኣዝዩ ኣብ ዘሕዝንን ዘስደምምን ዘፍርህን ኩነታትን ኣብ ከቢድ ጸልማትን ጭንቀትን ዝነበረት ሰበይቲ እያ። ህይወት ገዛእ ርእሳ ባዕላ ክትመርሕ ዘይትኽእል፣ ብመናፍስቲ ዝተዓብለለት፣ ብመናፍስቲ ዝተገዝአት ተደንግጽ ሰበይቲ እያ ነይራ። ንጳውሎስን ብጾትን ድማ ንብዙሕ መዓልቲ ኣሰር ኣሰሮም እናሰዓበት፣ ድምፃ ዓው ኣቢላ እናጨደረት፣ "እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይምህርኹም ኣለዉ" ትብል ነበረት። ነስተውዕለሉ፣ እቲ ፍሕሶ ሰይጣን ከመይ ሓደገኛ ከም ዝኾነ። ሰዓቢት ሃዋርያት መሲላ ሰልዩኻ ኣብቲ ስራሕ ኣምላኽ ኣትያ፣ መገዲ ኣምላኽ ከተበላሹ እዩ ሰይጣን ክጥቀመላ ዝሓሰበ። እቶም ተጠቕመትሎም ሓረጋት ኣዝዮም ዘደንቑ ሓረጋት እዮም። ልዑል ኣምላኽ ዝብል፣ መገዲ ምድሓን ዝብል ናይ ስነ መለኮት ሓረግ እዩ። እዞም ሓረጋት እዚኣቶም እቶም ቅዱሳን ናይ ኣምላኽ ሰባት ዝኾኑ ኣዘውቲሮም ዝጥቀምሎም ዝነበሩ ረዘንቲ ቃላት፣ ከቢድ ነገር ዝገልጹ ናይ ስነ መለኮት ቃላት እዮም። እዞም ቃላት እዚኣቶም ኣብ መጽሓፍ ቅዱስ ተደጋጊሞም ኢና ንረኽቦም። ንኣብነት ኣብ መዝሙር ዳዊት 78 ጥቕሲ 35 ደቂ ኣሳፍ ክዝምሩ ከለዉ ከምዚ ኢሎም፣ "ኣምላኽሲ ከውሖም ንእስራኤል ከውሖም፣ እቲ ልዑል ኣምላኽ ተበጃዊኦም ምዃኑ ዘከሩ" ይብል። ልዑል ኣምላኽ፣ ልዑል ኣምላኽ ክብል ከሎ እቲ ሶቨርኒቲ ናይ እግዚኣብሔር እዩ ዝነግር ዘሎ። ኣብ ልዕሊ ኩሉ ልዕል ዝበለ፣ ብልዕሊኡ ካልእ ላዕሊ ዝበሃል ዘየለ፣ ናይ ኩሉ ገዛኢ፣ ኩሉ ኣብ ትሕቲኡ ዝግዝኣሉ ዓብዪ ኣምላኽ ንኽገልጹ ልዑል ኣምላኽ ኢሎም እዮም ዝዛረቡ ነይሮም። እዛ ሰበይቲ ትብሎ ዘላ ነቕልበሉ፣ ኣዝዩ ዘገርም ቃል እያ ትዛረብ ዘላ። ልዑል ኣምላኽ እዩ። ስለዚ እቶም ኣቦታት እምነት፣ እቶም ቅዱሳን ንእግዚኣብሔር ክውድሱ ከለዉ፣ ንእግዚኣብሔር ስሙ ክጽውዕዎ ከለዉ፣ ልዑል ኣምላኽ ኢሎም ልዕልንኡ ክነግሩ፣ ልዕሊ ኩሎም መላእኽትን ኣማልኽትን፣ ልዕሊ ኩሉ ፍጥረት፣ ልዕሊ ኣሎ ዝበሃል፣ ብልዕልንኡ ዝመስሎ ዘይብሉ ኣምላኽ ምዃኑ፣ ኩሉ ንዕኡ ዝግዛእ ኣብ ትሕቲኡ ዝኸውን ኣምላኽ ምዃኑ ንኽገልጹ ዝጥቀምሉ ዝነበረ እዩ። ኣብ ትንቢት ዳንኤል ተደጋጊሙ ንሪኦ። ኣብ ትንቢት ዳንኤል 5ይ ምዕራፍ ጥቕሲ 18፣ "ወንጉስ" ኢሉ ዳንኤል ክዛረብ ከሎ፣ "እቲ ልዑል ኣምላኽ ነቦኻ ናቡከደነጾር መንግስትን ዕቤትን ክብርን ግርማን ሃቦ። ነገስታት ዝሸይም፣ ነገስታት ዘውርድ፣ ልዕሊ ነገስታት ልዑል ዝኾነ ምዃኑ ክገልጽ ከሎ ዳንኤል እቲ ልዑል ኣምላኽ ኢሉ፣ ልዕሊ ኩሉ እዩ። ምስኡ ዝገዳደር፣ ምስኡ ዝወዳደር፣ ምስኡ መዘና ክኸውን ኢሉ ዝሓስብ ዋላ ሓደ ዘይብሉ ዓብዪ ኣምላኽ ምዃኑ ዳንኤል መስኪሩ ኣሎ። ኣብ ጥቕሲ 21 ኣብ ዳንኤል እውን ካብ ደቂ ሰብ ተሰጎ ይብል። ብዛዕባ ናቡከደነጾር ክዛረብ ከሎ፣ ልቡ ኸዓ ከም ናይ እንስሳ ኾነ፣ ምስ ኣድጊ በረኻ ድማ ሰፈረ፣ ከም ነብዑር ሳዕሪ ኣብልዕዎ፣ ስግኡ ብኣውሊ ሰማይ ጠልቀ። እዚ ኸዓ እቲ ልዑል ኣምላኽ ኣብ ልዕሊ መንግስታት ሰብ ከም ዝመልኽ፣ ንዝደለዮ ኸዓ ኣብ ልዕሊኡ ከም ዘቖመሉ ክሳዕ ዘስተብህሎ እዩ እዚ ዝኾነ ኢሉ ይዛረብ። ስለዚ እቲ ልዑል ኣምላኽ ኣብ ልዕሊ መንግስቲ ሰብ ከም ዝመልኽ፣ ኩለን መንግስታት ሲ ኣብ ትሕቲ ስልጣን ኣምላኽ እተገዝኣ እየን። ካብቲ ናቱ ስልጣን ዝሞልቃ ኣይኮናን፣ ካብኡ ዝወፃ ኣይኮናን። እግዚኣብሔር ልዑል እዩ ኢሉ ነቲ ልዑል ኣምላኽ ክጠቕሶ ከሎ ንርኢ። ኣብ መዝሙር ዳዊት ምዕራፍ 57 ጥቕሲ 2 ኸዓ ዳዊት ክጽሊ ከሎ ብልዕልና እግዚኣብሔር እናተመክሐ፣ ንልዕልና እግዚኣብሔር እናዘከረ ከምዚ ክብል ጸልዩ ኣሎ። ናብ ልዑል ኣምላኽ፣ ናብቲ ዝፍጽመለይ ኣምላኽ ኣእዊ ኣለኹ። ስልጣን እግዚኣብሔር እናዘከረ ክገብር ይኽእል እዩ። ልዕሊ ኩሉ እዩ ኣብቲ ልዑል ኣምላኽ። እቲ ልዑል ኣምላኽ ክፍጽመለይ እዩ፣ ስልጣን ኣለዎ ኢሉ ክጽውዖ ከሎ ልዑል ኣምላኽ ሶቨረን ምዃኑ ይነግር። ስለዚ እቲ ካልኣይ ቃል ተጠቐመትሉ እቲ መገዲ ምድሓን ዝብል ሓረግ እውን ኣብ መጽሓፍ ቅዱስ ኣዝዩ ዝውቱርን ዓብዪ ናይ ስነ መለኮት ሓረግ ከም ዝኾነ ኢና ንርኢ። ስለዚ እታ ጠንቋሊት ሰበይቲ እተጠቕመትሎም ቃላት፣ ቃላት ስነ መለኮት እዮም ዝነበሩ። ወይ ከዓ ብኻልእ ኣበሃህላ እቶም እናጨደረት ትብሎም ዝነበረ ቃላት ሓቂ ቃል ኣምላኽ እዮም ነይሮም። ናይ ኣምላኽ ቃል እያ ተዛሪባ፣ ሓቂ እያ ተዛሪባ። እዚ እናበለት እናጨደረት ዝገበረትሉ ምኽንያት ከዓ ብዕላማ ሰይጣን እዩ ነይሩ። እቲ ሓቂ እያ ትዛረብ ዘላ፣ እቲ ዕላማ ግን ብድሕሪት ዝነበረ ናይቲ ትዛረቦ ዝነበረት ዕላማ ዘለዎ ግና መን እዩ እንተኢልና ናይ ሰይጣን ዕላማ ነይርዎ። ውዲት ሰይጣን ከም ዝነበሮ ከዓ ከነስተውዕል ይግባና እዩ። ውዲት ሰይጣን ነይርዎ። ሰይጣን እቲ ኣብ ብሓሶት ዝኾነ ነቲ ናይ ሓሶት ዕላምኡ ክፍጽም ዝጥቀመሉ ሓደ ሜላ ነቲ ሓሶቱ ቁሩብ ሓቂ ሕውስ እናበለ እዩ። ንሱ መልኣኽ ጸልማት ከሎስ ንርእሱ ግና መልኣኽ ብርሃን ኣምሲሉ እዩ ዘቕርብ። ድሲቭ ክገብር ከሎ፣ ከታልል ክመጽእ ከሎ፣ ክሰርቕ ክመጽእ ከሎ መልኣኽ ብርሃን መሲሉ እዩ ዝመጽእ። ንሱ ተኹላ ከሎስ ክዳን ኣባጊዕ ተኸዲኑ እዩ ዝመጽእ። ነቶም ናቱ ልኡኻቱ ድማ መልእኽተኛታት ሓሶት ከለውስ መልእኽተኛታት ብርሃን ወይ መልእኽተኛታት ሓቂ ክመስሉ እዩ ዝሓባብሎም። ነዚ ሓቂ እዚ ኣብ ካልኣይ ቆሮንጦስ ምዕራፍ 11 ካብ ጥቕሲ 13 ጀሚሩ ኣስፊርዎ ኣሎ። ከምዚኣቶም ዝበሉ ሰባት ከዓ ሃዋርያት ሓሶት፣ ዝጥብሩ ዓየይቲ፣ ርእሶም ንሃዋርያት ክመስሉ፣ ንሃዋርያት ክርስቶስ ዘምስሉ እዮም። ሰይጣን እኳ ንርእሱ ንመልኣኽ ብርሃን የምስል እዩ እሞ፣ እዚ ኣየገርምን እዩ። ስለዚ ኸዓ እቶም ኣገልገልቱ ንርእሶም ነገልገልቲ ጽድቂ እንተኣምሰሉ ዓብ ነገር ኣይኮነን፣ መወዳእትኦም ግና ከም ግብሮም ክኸውን እዩ ይብለና። ስለዚ እቶም ኣገልገልቱ እውን መጀመርያ ክመፁ ከሎስ ኣገልገልቲ ብርሃን፣ ኣገልገልቲ ጽድቂ እዮም ዝመስሉ። ሰይጣን እቲ ክፉእ ስርሑ መታን ክሰልጠሉ እቲ ሓቂ ዝመስል ነገር ብላዕሊ መሸፈኒ እናገበረ እዩ ዝመጽእ። እቲ ዘገርም እኳ ስም ክርስቶስ ከይተረፈ ከም ዝጥቀም መጽሓፍ ቅዱስ ነጊሩና ኣሎ። ስም የሱስ ክርስቶስ ይጥቀም እዩ ሰይጣን። ኣብ ወንጌል ማቴዎስ ጎይታናን መድሓኒናን የሱስ ክርስቶስ ብዛዕባ እቲ ናይ መወዳእታ ግዜ ከጠንቅቕ ከሎ ከምዚ ኢሉ ኣሎ። ኣብ 24 ምዕራፍ ጥቕሲ 5 ወንጌል ማቴዎስ፣ "ኣነ ክርስቶስ እየ" እናበሉ ብዙሓት ብስመይ ክመፁ እዮም እሞ ንብዙሓት ከስሕቱ እዮም። ስለዚ ሰይጣን ብስም ኢየሱስ ክርስቶስ፣ ብክርስቶስ በቲ መድሓኒ መሲሉ እውን ክመጽእ ከም ዝኽእል ከም ዘስሕት ይነግረና። ኣብ ጥቕሲ 24፣ ኣብ ምዕራፍ 24 ኣብዚ ሕጂ ዝጠቐስክዎ ናይ ሓሶት መሲሃት፣ ናይ ሓሶት ነቢያትን ክመፁ እዮም እሞ እንተተኻእሎምሲ ነቶም ሕሩያት እኳ ኸስሕቱ ዓበይቲ ትእምርትን ተኣምራትን ክገብሩ እዮም። እንሆ ኣቐዲመ ነገርክኹም። ጎይታናን መድሓኒናን የሱስ ክርስቶስ ከጠንቅቕ ከሎ ዝበሎ እዩ። እምበኣር ክብል ከሎ ብጥቕሲ 26፣ "እንሆ ኣብ በረኻ ኣሎ" እንተበልኹም ኣይትውፁ፣ ኣብ ቤት ኣሎ እንተበልኹም እውን ኣይትእመኑ። ስለዚ ብስም ኢየሱስ እናተጠቕመ እውን ሰይጣን ብርሃን መሲሉ ክመጽእ ከም ዝኽእል ንቕልበሉ። ስለዚ ሰይጣን ኣብቲ ዓቢ ሓሶቱ ገለ ቁሩብ ንኣሽቱ ሓቂ እናወሰኸ ንኽንደይ ገርህታት ሓባቢሉ ኣብ ፍሕስኡ ኣእትዩ ኣብ ክወጽሉ ዘይክእሉ ገደል ኣህቲፍዎም እዩ። እዛ መንፈስ ጥንቆላ ዝነበራ ሰበይቲ ኸኣ ነቲ ዘረባኣ ተገሪሁ ዝሰምዐ ሰብ በቲ ንሳ ትብሎ ዝነበረት ንሳ ሰዓቢት ሃዋርያት መቃልሒት ሓቅን ገይሩ ክወስዳ ይኽእል ምዃኑ ነቕልበሉ። ሃዋርያት እውን በቲ ዘረባኣ ተሃሚሎም ኣብ ማሕበር ጸንቢሮማ እንተዝኾኑስ፣ እታ ማሕበር ኣምላኽ ከመይ ዝበለ ዕንወት ኮን መጋጠማ ነይሩ። እቲ ዕላማ ሰይጣን ነታ ማሕበር ኣምላኽ እቲ ብርሃን ምስ ጸልማት ሕውስውስ ክብል እሞ ፈጺማ ክትጠፍእ ፋሕ ክትብል መእተዊ እዩ ዝደሊ ነይሩ። ሕጂ እውን ከምኡ እዩ ዝገብር ዘሎ። ውዲቱ ኣይተቐየረን። በቲ ንሳ ትብሎ ዝነበረት ንሳ ሰዓቢት ሃዋርያት መቃልሒት ሓቅን ጌርካ ክትውሰድ ዝከኣል እዩ ነይሩ። ሃዋርያት እውን በዚ ሰዲዖም ተሃሚሎም ክቕበልዋ ይኽእሉ ነይሩ እዮም። እንተዝቕበልዋ ኸዓ ከመይ ዝበለ ዕንወት ነታ ማሕበር ምኾነ ነይሩ። እምነት ክርስትና እውን ኣብ ዝቕጽል ወለዶ ፈጺሙ ኣይመሓለፈን ነይሩ። እቲ ዕላማ ሰይጣን ድማ እቲ እምነት ክርስትና ናብ ወለዶ ከይሓልፍ ክዓግቶ እዩ ዝቃለስ ዝነበረ። ሰሊኹ ኣብታ ማሕበር ሃዋርያት ክኣቱ ከዕንዋ እዩ እቲ ቀዳማይ ዕላምኡ ዝነበረ። ጎይታ ግና ንሰይጣን ክዛረብ ወይ ክሰብኽ ኣይፈቐደሉን። ዘገርም፣ ከምቲ ጳውሎስ ኣለልዩ ዝገበሮ ክንሪኦ ኢና። ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ ከገልግል ከሎ እውን ሰይጣን በዚ ልክዕ ሕጂ ንሪኦ ዘለና መገዲ ንጎይታናን መድሓኒናን የሱስ ክርስቶስ ተፈታቲንዎ እዩ። እዚ ሓቂ እዚ ማርቆስ ኣብ ምዕራፍ 1 ጥቕሲ 34 ጽሒፍዎ ኣሎ። ሉቃስ ከኣ ምዕራፍ 4 ጥቕሲ 41 ጽሒፍዎ ኣሎ። ከምዚ ክብል፣ ብዙሕ ዝዓይነቱ ሕማም ዘለዎም ብዙሓት ሕሙማት ከኣ ኣሕወየ። ጎይታናን መድሓኒናን የሱስ ክርስቶስ ብዙሓት ኣጋንንቲ ኣውፅአ። ድሕሪኡ ነስተውዕለሉ፣ እቶም ኣጋንንቲ ኸኣ ይፈልጥዎ ነበሩ እሞ ክዛረቡ ኣይፈቐደሎምን። ክዛረቡ ኣይፈቐደሎምን ክብለና ከሎ ይፈልጥዎ ነይሮም። ብዛዕባኡ ንሳቶም ክሰብኩ ብዛዕባ ክርስቶስ ኣይደለየን። ንሳቶም ግን ብዛዕባኡ ክእውጁ፣ ክዛረቡ ብዛዕባ የሱስ ይደልዩ ነይሮም። ከምኡ ገይሮም ከይዶምሲ ነቲ ህዝቢ ንክርስቶስ መድሓኒ ምዃኑ ተቐቢሉ ከይድሕን ምእንቲ ከሸፍትዎ ብውዲት ክገብርዎ ዝደለዩ ግብሪ ነይሩ እዩ። ጎይታ ኸኣ ይፈልጦም ስለ ዝነበረ ኣፎም ይዓብሶም ነበረ። ኣብ ሉቃስ ምዕራፍ 4 ብግልጺ ብኡ ኸኣ ተጻሒፉና ኣሎ። ኣጋንንቲ እውን ንስኻ ወዲ ህያው ኣምላኽ ኢኻ እናበሉ ብዛዕባኡ ክሰብኩ ኣይፈቐደን። ምኽንያቱ ውዲቶም ንምፍራስ፣ እቲ ምኽሩ፣ ምኽሪ ኣምላኽ ንምፍራስ፣ ፍቓድ ኣምላኽ ንምፍራስ፣ ኣብዛ ምድሪ እዚኣ እቲ ናይ ኣምላኽ ሓሳብ ከይከውን ንምዕጋት ስለ ዝኾነ እቲ ሓሳቦም ኣፎም ይዓብሶም ነበረ። ሃዋርያ ጳውሎስ እዛ መንፈስ ጥንቆላ ዘለዋ ሰበይቲ ጽዋዕኡን ኣገልግሎቱን ከተቃልሓሉ ኣይፈተወን። ነቕልበሉ፣ እዛ ጠንቋሊት ሰበይቲ ንብዙሕ መዓልቲ እያ፣ እዞም ሰባት እዚኣቶም ባሮት ልዑል ኣምላኽ እዮም፣ መገዲ ምድሓን ከኣ ይነግሩኹም ኣለዉ እናበለት ትጭድር ዝነበረት። ክንደይ ሰብ እዩ ሰሚዑ ዘሎ? በቲ እታ ሰበይቲ እትብሎን እትገብሮን ዝነበረት ድማ ሃዋርያ ጳውሎስ ኣዝዩ ጓሃየ። ኣዕናዊ ዝኾነ ነገር እያ ትገብር ዝነበረት። እታ ሰበይቲ ብኣጋንንቲ ተኣሲራ ከም ዘላ ድማ ብውህበት ጸጋ ምልላይ መናፍስቲ ፈለጣ። ድሕሪ እዚ ነታ ብመንፈስ ጥንቆላ ተታሒዛ ዝነበረት መንእሰይ ሰበይቲ ግልጽ ኢሉ፣ "ነቲ መንፈስ ካብኣ ክትወፅእ ብስም ኢየሱስ እእዝዘካ ኣለኹ" ኢሉ ገንሖ። በታ ግዜ እቲኣ እውን እቲ መንፈስ ካብኣ ወፀ ይብለና። እታ መንእሰይ ሰበይቲ ካብታ ግዜ እቲኣ ኣትሒዛ ድማ ካብ ባርነት ስጋን ካብ ባርነት መንፈስ ሰይጣንን ካብ ባርነት ሓጢኣትን ሓራ ኮነት፣ ሓርነት ወፀት። ክብሪ ንእግዚኣብሔር ይኹን። ኣብዚ ሕጂ ዘንበብናዮ ኩሉ ታሪክ ክንሪኦ ከለና ክልተ ኣንስቲ ኣብ ባርነት ሓጢኣት ዝነበራ፣ እቲ ዓይነት ማእሰርቲ ይፈላለ። እቲ ሓንቲ ጠንቋሊት ኮይና ብሓጢኣት እተገዝአት ትኹን፣ እቲ ሓንቲ ከዓ ነጋዲት ሃብታም ሰበይቲ ግናኸ ብሓጢኣት ዝተኣስረት። ንክልቲአን ወንጌል መጺኡ ሓራ ከም ዘውፅአን ሃዋርያ ጳውሎስ ብመንፈስ ቅዱስ ተመሪሑ ምስቶም ምስኡ ዝነበሩ ብጾቱ ኣብ ከተማ ፊልጲ መጺኡ ወንጌል እናሰበኸ ንገሊኦም ካብ ኣጋንንትን ካብ ሓጢኣትን ሓራ ከውፅኦም ከሎ፣ ንገሊኦም ከዓ ካብ ማእሰርቲ ሓጢኣትን ካብ ፍርድን ካብ ኩነኔን ብወንጌል ሓራ ከውፅኦም ከሎ ኢና ንርኢ። ወንጌል እዩ ሓርነት ዝህብ፣ ወንጌል እዩ ምፍታሕ ዘምፅእ፣ ወንጌል እዩ ምድሓን ዘምፅእ፣ ወንጌል እዩ ነፃነት ዘምፅእ፣ ወንጌል እዩ ዘድሕኖ ንሰብ። ክብሪ ንኣምላኽ ይኹን። ስለዚ ኣብዚ ከነስተውዕለሉ ዝግባእ ሓደ ነገር፣ ነታ ሰበይቲ ከውፅኣ ከሎ፣ ነቶም ኣጋንንቲ ዝኣሰርዋ ከውፅኦም ከሎ ብስም ኢየሱስ ክርስቶስ እዩ ገኒሑ ኣውፂዎም። ብስም ጎይታ እዩ ኣውፂዎም። ክብሪ ንኣምላኽ ይኹን። እቲ ሰዓትና ክሪኦ ከለኹ፣ ኣኺሉ ኣሎ። ኣብዚ ኣንጠልጢለ ክገድፎ እየ። ኣብታ ትመጽእ ዘላ ሰሙን ብስም ኢየሱስ ክርስቶስ ኣጋንንቲ ምውፃእን ምሕዋይን ብዝምልከት ካብኡ ጀሚርና እቲ ዝስዕብ ክንሪኦ ኢና። እግዚኣብሔር ይመስገን። ነዚ ግዜ እዚ ዝሃበና ጎይታ ንባርኾ። ነቲ ዝተባሃለልና ቃል ኣብ ልብና እግዚኣብሔር ክባርኾ፣ ኣብ ልብና ክተርፍ፣ ንብዙሕ ግዜ ዝጠቕመና ኮይኑ፣ መምርሒ ኮይኑ፣ ብርሃን ኮይኑ፣ ክጠቕመና ኣብቲ ውሽጥና እግዚኣብሔር ንቃሉ፣ ክባርኽ ይጽሊ። ክብሪ ንኣምላኽ ይኹን። ኣገልግሎትና ኣብዚ ወዲና ኣለና። ሓፂር ጸሎት ጌርና ፕሮግራምና ንዓጹ ኢና። እግዚኣብሔር ኣምላኽና ክብሪ ኩሉ ንኣኻ ንበካ፣ ብቓልካ ጌርካ ሎም ድማ ስለ ዝተዛረብካና። ንስኻ ኩሉ ግዜ ኢኻ ንባሮትካ ትዛረብ፣ ንህዝብኻ ትዛረብ። ሎም ምሸት እውን ኣይሓደካናን፣ ጎይታ ቃልካ ልኢኽካልና። ኦ ጎይታ፣ ነቲ ቃልካ ከምቶም ነቒሖም ዝሰምዑ ኣብ ልቦም ዝስውርዎ ሰባት ኮይንና፣ ንቓልካ እግዚኣብሔር ኣብ ልብና ክንስውሮ ንዓቑሮ። ኦ ጎይታ፣ 60 100 30 ዝፈሪ ኮይኑ ኣብ ልብና ቃልካ ክባረኽ ብስም ኢየሱስ ንጽሊ። ኦ ጎይታ፣ እዙዛት ውሉድ ግበረና። ንቓልካ ምስ ሰማዕናዮስ ከምቲ ቃልካ ዝብሎ ኮይንና ክንመላለስ ክትረድኣና ንጽሊ ኣሎና። ኦ ጎይታ፣ ምሸትና ባርኽ። ካብ ዝወፂእና ክንከይድ ከለና ኦ እግዚኣብሔር መገድና ኩሉ ንስኻ ሓሉ። ካብ ዝጻብኣና ጸላኢ ሓልወና። መገድና ኩሉ ሙድሙድ ይኹን። ብሰላም ብደሓን ንቤትና ምለሰና። ቤትና ከዓ ቤት ሓጎስ፣ ቤት ፍቕሪ፣ ቤት ጸሎት፣ ቤት ኣምልኾ ይኹነልና። ኩሉ ክብሪ ንኣኻ። ሳና ስለ ዘምስኻ ተመስገን። ብሽም ኢየሱስ ኣሜን። ጸጋ ጎይታናን መድሓኒናን ኢየሱስ ክርስቶስ ምስ ኩልኻትኩም ይኹን። ደሓን ቀንዩ።